أبدو أفريقيا أنصار أفريقيان سدتنياتات زغنعة سئل إذا عبلولو حدقنيا تقاومو بزيغاتات تهاجر يجبر أبزلو والجزء إثيوبيانن إيرتراويانن زركبوهم بركز بولو أب تهاجر زقموت زلو زيغاتات كالوت هاجرات أفريقيا أفرحن شغلاتن تشايمم كم زلو تحبير زلو خوينو درون 4 إثيوبيان بزم سئل كالوت أفريقيان زر إزلو دو أفريقيان تقتلهم مهلاوم تقاليتو بزحات إثيوبيان درو منغست هاجرهم بزعباتهم فتصامتات نمنغست دوب أفريقيا كحتتن سقوم تخوسدن أب محبرهم الرخابيتات كتقلبو جميرة مالو إزم سئل إزا عبلولو تقاومتات زكايد زلو دوب أفريقيان كابتفلاليا هاجرات أفريقيا نابت هاجر زموت سدتنياتات سراح منت إلومنا عدلاتنا وسيدوم بمبال زك أو مخوينم تقاومهم كأب تملكتلي سئل بزعبلولو أب لعلي أفريقيان سدتنياتات رايو آتوكي رزالا بزغاب زوان إيرتراويانن إثيوبيانن زركبوهم بركز زبولو سدتنياتات كالوت أفريقيان هاجرات أب كبيت شقرران شقلوتن آتيوم مهلاوم تاقاليتو دهرتي أقاطي متباهلو علاو خوين زلو قتلت 4 إثيوبيان دما أبدو أفريقيا كتما بريتوريا زركب إمباسي إثيوبيا نتس تفتسم قتلت بزملكت هصوص سقمتك وسدن أبتغالعت كبابيتات فلي حلواك جبرن أوعيت أغرب الله إتي إمباسي أبزوت مجلسي بعمست جبرنياتات قبل علي إثيوبيان زفتسم زلو كبيت قتلت انجهستن أملكيتو عميق حزن كمستسمعية حبيرو إتي قبل علي إثيوبيان زقات قتلت أب جوهانسبرغ CBD بزبل أب صوع كبابز تفتسم خوينو بتم أنصار سدتنياتات نقاوم ألا نازبلو سئل إذا عبلولو تقاوموتات زقبر زلو دو أفريقيان يم تقتلهم أم محبرهم الرخبيتات زتلطفن بنايت صيتا كاميرا زتقدحن فيديو حدا سباي أب صعوق عداقا الناتو قعزه أب تقا حاد دكوان دويلو أب زنبرو لغيزيه شقوط بموصا نتي علامة زقبرو والقسب كاب قربا رحقت أب رؤسو بتقيت بمتكواس كقتله يزرع أب لعلت دو ودقسب بتدقاقا متوكيسو كخيدن كلهون أب تتنقاسقاس مثل ترايو إمباسي إثيوبيا خا أب لعتهم قبنياتات اتقتلت زبولهم والقسبات هصوص حقاو مرمراخ كايد نابزم الكتم محاور صيتات دوب أفريقيا صحف سديدو خمزولا أفليت يزركب وصيت تمرمر دما بقولطف نهزبك كغلص تمحصين الله ابز غير بوان ابدو افريقيا بفلاي اب العلي صليم حبر قربت زلوم افريقاويان صرس دتنياتات وفرك كم زوسخن كم ززا مساله سمعيتات دما ابز غير بوان بسفحي يزرغح كم زلون يتقاس قدم حجي اب العلي إثيوبيانن إيرتراويانن زركبوهم بركز زبول زيغاتات زتفلالي هاجرات افريقيا اب زتفلالي اوان اكلاوي نواتاون سنيمراون غودات بصحيوم كم زفلط يزغلاص ابزوان كاتو وطر امنا غديدو ابزلو ولزلو غيزي امباسي إثيوبيا ابدو افريقيا ኢትዮጵያውያን ዜጋታት መስካሎት ዜጋታት ሃገራት አፍሪካ ከተሓባበሩን ነፍሶምን ንብረቶምን ከከላኸሉን ከምኡውን ምስ ሓይልታት ፀጥታ ብቐረባ ክሰርሑን ናይ ምክሪ ሓበሬታ ቀሪቡ ይዝርከብ። ሚኒስትሪ ጉዳያት ወፃኢ ኤርትራ ኢትዮጵያ ኣብ ኣፍደገ ባሕሪ ተቕርቦ ዘላ ተደጋጋሚ መግለፂታት ዘይሕጋውን ተኽታኽን ክብል ተቃውሞ ገሊጹ። እቲ ሚኒስትሪ ኣብ ዘውፅኦ መግለፂ እዚ ካብ ኢትዮጵያ ዝወፅእ ዘሎ መግለፂታት ሓንቲ ዓባይ ሃገር ኣብ ልዕሊ ልኡላውነትን መሬታዊ ሓድነትን ጎረባብቲ ሃገራት ምስ ፍሕፋሕ መሬት ከም ቅቡል ክትወስዶ ትኽእል እያ ካብ ዝብል ጉጉይ መበገሲ ዝተላዕለ ምዃኑ እውን ኣመልኪቱ። ቀዳይ ሚኒስትር ኢትዮጵያ አብይ አሕመድ ከም ዝፍለጥ ልኡላዊ ኣፍደገ ባሕሪ ንኢትዮጵያ ጉዳይ ህልውናን ዘይገደፍ ሃገራዊ ዕላማን ክብል በተደጋጋሚ ኣብ ዝሓለፉ 3 ዓመታት መግለፂ ክህብ ተራእዮ። ብወገን ኤርትራ ድማ በተደጋጋሚ ነቲ መግለፂታት ንልኡላውነትን ግዝኣታዊ ሓድነትን ሃገራት ጎረባብቲ ዝጥሕስ ብምባል ክትቃወሙ ፀኒሓ እያ። እቲ ንሰልፊ ብልጽግና በተደጋጋሚ ፖተምኪን ክብል ዝገልጾ ሚኒስትር ዜና ኤርትራ የማነ ገብረ መስቀል መንግስቲ አብይ አሕመድ ካብ ውሽጣዊ ጸገማትን ምህዳም ዘልዕሎ ዘሎ ብምባል እውን ንጉዳይ ባሕሪ ኣመልኪቱ መልሲ ሂቡ ይፈልጥ እዩ። ሕጂ ድማ ሚኒስትሪ ወፃኢ ጉዳያት ኤርትራ እቶም ብወገን ኢትዮጵያ ዝለዓሉ ዘለዉ ሕቶታት መንግስቲ ኢትዮጵያ ንህዝቢ ካብ ዘጋጥሞ ዘሎ ሕማቕ ምሕደራ እናወሰኸ ዝኸይ ዘሎ ውሽጣዊ ቅልውላዋትን ንምጥምዛዝ ህልናዊ ኣገዳስነትን ፀጥታን ዝብሉ ናይ ፈጠራ ዛዕባታት ከም ናይ ሃገራዊ ስኒት ስልቲ ንምጥቃሚ ዘምፅኦ ዘሎ ብምባል እውን መሊሱ ኣሎ። እቲ ፃዕሪ ነቲ ተጋማሚዑ ዘሎ ውሽጣዊ ፖለቲካዊ ባይታ ንምጥማርን ንውሽጣዊ መሰሓባት ኢትዮጵያ ናብ ዞባዊ ቅልውላው ንምስጋርን ዝዓለመ ምዃኑ እውን ኤርትራ ከሲሳ። ብተወሳኺ ኤርትራ ንስጉምቲ አብይ አሕመድ ምስ ታሪኻዊ ሜላ ቀዳሞት ስርዓታት ኢትዮጵያ ብምትእሳር እዚ ሜላ እዚ ናይ ውሽጢ ምሕደራዊ ውጥቀታት ንምሽፋን ገዳማዊ ተዋሳእትን ናይ ጻዕዳ ሓርማዝ ፕሮጀክታትን ይጥቀሙ ከም ዝነበሩ ቀዳሞት ስርዓታት ኢትዮጵያ ዘመሳሰል ይኽትብል እውን ወቒሳላ።
መንጎ ሕወሓትን መንግስቲ ፌደራልን ሓያል ወጥሪ ዓሪጉ ኣብ ዘለወሉ ዘሎ ግዜ ከምኡውን ሕወሓት ንግዜያዊ መንግስቲ ክልል ትግራይ ክፈርስን እቲ ቅድሚ ውግእ ትግራይ ዝተመርፀ መንግስቲ ደጊሙ ናብ ስልጣን ክመፅእ እንድሕሪ ምውሳኑ እቲ ወጥሪ ናብ ዝኸፍአ ኣንፈት ከየምርሕ ይስጋእ ኣብ ዘለወሉ ዘሎ ግዜ ሕብረት ኤውሮጳ ብዛዕባ እቲ ኩነታት ዘለዎ ሻቁሎት ገሊጹ። ሕብረት ኤውሮጳ ንኩሎም ኣብ ትግራይ ከምኡ ድማ ብሓፈሻ ኣብ ኢትዮጵያ ዘለዉ ወገናት ነቲ ወጥሪ ካብ ምዕራግ ክቁጠቡን ነቲ ናይ 2022 ናይ ፕሪቶርያ ስምምዕ ክዕንቅፍን ከፍርስን ካብ ዝኽእል ስጉምታት ድማ ምውሳድ ከቋርፅን ጻውዒት ኣቕሪቡ ዘሎ። ሕብረት ኤውሮጳ ብመንገዲ ናይ ወጻኢ ጉዳያቱ ወሃብ ቃል ገይሩ ኣውፂኡ ኣብ ዘሎ መግለጺ እቲ ሕብረት ስምምዕ ምቁራጽ ተጻብኦ ፕሪቶርያ ከም ዘለዎ ክቕጽል ከም ዝድግፍን ዝኾነ ዘገበር መንቅስቓስ ድማ ነቲ ስምምዕ ከፍርስ ይኽእል እየ ብምባል ናብ ዳግማይ ጎንፂ ከይእተዩ ምኽሪ ለጊሱ ዘሎ። ብተወሳኺ ሕብረት ኤውሮጳ ኩሎም ወገናት ዘለዎም ፍልያት ኣጽቢቦም ፖለቲካዊ ዘተ ክመርጹን ካብ ሓድሽ ጎንፂ ክርሕቑን እውን ፀዊዑ ኣሎ። ቅድሚ ሓደ ወርሒ ኣብ ርእሰ ከተማ ኡጋንዳ ካምፓላ ኣብ ዝርከብ መውዓለ ህፃናት 4 ዕሸላት ዝቐተለ ውልቀ ሰብ ንሞት ተፈሪዱ። ወዲ 38 ዓመት ክሪስቶፈር ኦኮሎ ኦኒም ኣብ ጊባን ኣብ ዝርከብ መውዓለ ህፃናት ኣትዩ ን4 ህፃናት ብኻራ ህይወቶም ኣስኢንዎም። ኩሎም ካብ 1 ክሳብ 2 ዓመት ዝዕድሚኦም እዮም ነይሮም። ናብ ቤት ፍርዲ ቀሪቡ በቲ ዝቐረበሉ ክስታት ገበነኛ ኮይኑ በምርካቡ ንሞት ተፈሪዱ ከም ዘሎ ሕጂ ዕላዊ ኮይኑ ዘሎ። ኡጋንዳ ካብ ሃገራዊ ሕግታታ ናይ ሞት ፍርዲ እኳ እንተዘይሰረዘት ክሳብ ሕጂ ግን ናይ ሞት ፍርዲ ሓሓሊፋ ጥራያ ክትህብ ፀኒሓ። ከምዚ ዓይነት ናይ ሞት ፍርዲ ንመወዳእታ ግዜ ኡጋንዳ ኣብ 2005 ሂባ እትፈልጥ። እዚ ሕጂ ንሞት ተፈሪዱ ዘሎ ዜግነት ኣሜሪካን ኡጋንዳን ዘለዎ ገበነኛ ነቲ ፍርዲ ይግባይ ክብለሉ 14 መዓልታት እዩ ዘለዎ። ኣኽበርቲ ሕጊ ነቲ ገበን ከም ዝኣመነሉን ሃብታም ክገብሮ ተስፋ ዝገበረሉ ሰብኣዊ መስዋዕቲ ከም ዝፈጸመን ንቤት ፍርዲ ከም ዝሓበረ ገሊጾም ዘለዉ። እዚ ማለት ከዓ ነቶም ቆልዑ ኣብቲ መዋዕለ ህፃናት ኮይኑ ብኻራ ህይወቶም ዘስኣኖም ሃብታም ንክኸውን መስዋዕቲ የቐብል ከም ዝነበረ እዩ ተኣሚኑ ዘሎ። ይኹን እምበር ናብ ቤት ፍርዲ ኣብ ዝቐረበሉ እዋን ነቲ ገበናት ብምኽሓድ ኣብቲ መጥቃዕቲ ዝተፈጸመሉ እዋን ናይ ኣእምሮ ሕማም ከም ዝነበሮን ናይ ምቕታል ዕላማ ከም ዘይነበሮን ብምግላጽ ንቤት ፍርዲ ናጻ ክገብሮ ይሓቲቱ። ነቲ ጉዳይ ክርኢ ዝተፈረደ ፈራዳይ ግን እዚ ውልቀ ሰብ ኣብታ መጥቃዕቲ ዝፈጸመላ መዓልቲ ኣዝዩ ጥዑይ ምንባሩ ብምግላጽ ናይ ሞት ፍርዲ ወሲኑሉ ከም ዘሎ ይሓቢሩ። እቲ ፈራዳይ ኣብ መግለጺኡ ነብሶም ከይከላኸሉ ዘይኽእሉ ዕሸላት ህይወቶም ኣስኢኑ ፍርሒ ሕፍረት ወይ ንህይወት ደቂ ሰባት ዝኾነ ኣገዳስነት ኣይነበሮም ብምባል እቲ ገበነኛ ጣዕሳ ከም ዘይረኣየ ናይ ሞት ፍርዲ ድማ ከም ዝግብኦ ኣፍሊጡ። እዚ ንሞት ተፈሪዱ ዘሎ ኣንጻሩ ኣብ ዝቐረበ መርትዖታት እታ ቅትለት ዝፈጸመላ ካራ ናቱ ዲኤንኤ ክርከበላ እንከሎ ቅድሚ እቲ መጥቃዕቲ ምንቅስቓሱ ዘርኢ ናይ ፀጥታ ካሜራ ተንቀሳቓሲ ስእሊ ከምኡውን ካብቲ ቦታ ዝገበሮ ናይ ቴሌፎን ርክብ እዮም ዝርከብዎም። ክልተ ሰራሕተኛታት እቲ መውዓለ ህፃናት እውን ኣብ ቤት ፍርዲ ክምስክሩ እንከለዉ እቶም ቆልዑ ከጥቅዖም እንከሎ ከም ዝረኣይዎ የመስኪሮም።